سلام تخطاتلت نايس channel كما يكنيخم كما يتخونو سناي كتكونو ناي وتر من يوتيو لو من ريارستي بزعبا ولدي أغتكون ماتشم أبزي أب مبزحتن أبزن معبولات هاجرات تايز جبر كلبي ويزخون عبي زبالة انسسا نجازا ختمت تخوينكا ترينين يدليكا سلت أنا يدليكا قال عن ختمت سجن كوما يدلنيو thanks God دما أملا مزجن كاب ترينين بتمرتن بفتنا نكو حيكونا ها مغنياتو كندي أي محلفنا نفت فتنا برقص نقول عن كذا قال عوليد كاب حلفنا نخت عبي زدلك لتن تتعارنتن فلتتن بمعنك أنا سيرتيفيكيت دز قبر ورقص أنيا بزح سبعي محلفن مخنياتو التزعبي يسرح بهيوت والعوليد كم عباي سلازخونه تزعبي حلفنت ون نسو سلازخونه سو بزح عينت ولد له انت عينات ولد خمزلو زخونه نجر زخونه تليفون كتجوزو خلهم رايوه ابت تليفون تايلو بخمي كتقملا كم زلكا زحبر مانوال اللوا قال ولد كلا حاجه مانوال حزي متسني حجي جميروم خيكون من البات بزخونه قال أنا معباي تزعبي يسرح كنسو تزعبي حلافنت كنسو أخول مدلاوات يقبرلوني كاب زيرو تبقي سيكون كنزو زلق بعلي ون ولا سلازخونكم أما جمر عسراتاتي أبو خيناني بزعبا ولا تغلالا فلوت أين برانن نسخاتكم فلايتهم ناشو زلهم كما يكون كلهم ولد نخيت خونو عبا حاجس كونا كم يخلي توم ولدو خي نازلنا دما كنا منتاي جزي حليفنا لنا إذا فيديو زيان اسمع يامو أبي بوتا لنا نفلت 4 عينتات ولد خنرينا انت عينت ولدينا كنرينا مجمرة نفسنا نفتش عليها لنا عينا يخز بلته ويكا كما يحيشكا أمو داتا كريه سلازي نفس وكف عينت ولادي كنقلت أينا انتاي رقو حيتات كم زمالة ويبخمي كم زقلت سعو نفسنا أبحادي كن رغباينا أبي رغبكم عن نفسكم كنا ناخذكم تحت قبر وايكم كومنت قصح فيهم نابي قصنا عن كيدا لنا دماغ رينا نفس وكف قال عاد ما حد عينت ويك حد عينت سايل كله تصبغن بلا لنا ስለዚህ ካብ መጀመርያ ኣነጻጺርና ክንሪ እዛ ቪድዮ እዚኣ ካብ ሳይኮሎጂስትንን ካብ ዓበይቲ ዩኒቨርሲቲታት ዝመጸ ሪሰርችን ብሓደ ዝጸመቖት እያ ስለዚ ክሳብ መወዳእታ ካብ ኪላ ዝመጸት እያ ክሳብ መወዳእታ ተኸታተልዋ ቻርት እውን ኣለዋ ኩሉ ክሳብ መወዳእታ እንተተኸታተልኩም እያ ክትርዳዕኩም ትኽእል at the end so ግዜ ከየጥፋኹ let's go to the topic so 4 styles of parenting which one is the most effective ዝለዓለ ውፅኢት ዘምጽእ ኣይና እዩ ክንርኢና number 1 قدم why do we need all this سلامتاي لنا زي of course ዝኾነ ቆልዓ ንኸተዕቢ እኹል ሓበሬታን እኹል ተመክሮን እኹል ስልጠናን ስለደይ ንወስድ ንኹል ካልእ ስልጠናታት ንወስደሉ ኢና ንቆልዓ ምዕባይ ግን ትዛዕቢ ሓላፍነት እኹል ስልጠና የብልና ስለዚ ዝተፈላለዩ ስታይልስ ክንርኢና ኣብዚ ዝተፈላለዩ ዓይነት ናይ ወላዲ ምዃኑ ስታይልስ ክንርኢና ንሳቶም ድማ ሽሞም permissive authoritative neglectful and authoritarian ተባሂሎም ይፍለጡ ብሳይኮሎጂስትስ እዚ ውፅኢት እዚ ካብ developmental psychologist Diana Baumried ከምኡውን ናይ ስታንፎርድ researchers Eleanor Maccoby and John Martin ካብ ዝተባሃሉ ሰባት ዝመፀ እዩ each parenting style has different effects on child's behavior and can be identified by certain characteristics or degree of responsiveness ስለዚ ነፍስ ወከፍ عينت ወይ ستايل ናይ ወላዲ ናይ ምዕበያ እንታዩ ብኸመይ ይግለጽ እንታይ ጥቕምታትን እንታይ ሕፅረታትን ክህልዎ ክልካ ክንርኢና ስለዚ let's go to the first style of parenting ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ካብ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩ ከም ዘለኹ ይፈልጥ እየ እምበር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ለና ከድኩም እቲ ኮርሳት ካብ ዌብሳይት ወሲድኩም አክሽን ውሰዱ thank you very much ቁጥር ሓደ the permissive parent ተባሂሉ ዝፍለጥ እዩ እንታይ ማለት እዩ ቅድም ብምንታይ ብኸመይ ክንፈልጦ ንኽእል እዚ ዓይነት ወላዲ ክንርኢና high responsiveness low demandingness ብለና ኣሎ response rate ዝኾነ ምስ ኣጋጠመ ቀልጢፍካ ሪስፖንስ ናይ ምሃብ ኣሎ ግን demand ነቶም ቆልዑ እንታይ ከማሉ ሎግን demand ዘይምህላ ማለት እዩ so ቁጥር ሓደ እዚኣ ቁጥር ክልተ communicate openly and usually lets their kids decide for themselves than giving directions as permissive parents ዝበሃል ኩሉ ግዜ
بقلوصነት مسኦም كزراربو خلو زياده غنا متاي تكرو اتوم قلعو ننفسهم زاكل بعلوم نخغبرو وسانيتاتومن منغدومن بعلوم نخفطرو زخونه ممرحي يخون حبريتا وي ጋይደንስ አይብዎምን እዮም ስለዚ ዳይሬክሽን ወይ ዝኮነ ናበይ ክኸይድ ኣሎ አንፈት ምትሓዝ ገለመለ የለን ነቶም ቆልዑ ባዕሎም መንገዶም ንክገብሩ ይገጥፍዎም ማለት እዩ rules and expectations are either not set or rarely enforced ሕግታት ይኹን ትፅቢታት ብንጹር አይንገሩን እዮም አይግበሩን እዮም አይንገሩን እዮም ድማ ስለዚ ስለደይ ንገሩን ስለደይ ግበሩን ድማ ዘይገበርካዮም ኢልካ ተሓታትነት እውን የለን ማለት እዩ ስለዚ ተቆልዓ بعل يعب مالتي عينته number 4 often goes through great lengths to keep their kids happy sometimes at their own expense نتوم دقوم نمحقواس دما كله بقى زدليون زحسبون زتمنيون يقبرلهم ولا حدا غزي لنفسها وصعيكا لنفسها حسيخا ون انتخونه لنفسها حرغايتيخا ون انتخونه نوعم نمغبار حراي نمبال صقم يبلهم زي permissive نخلو زدليو حراي زبل ولاد مالتي اشي حراي بحالاي ولادي كنبلا نخلي زي permissive parents are often take a friendship role rather than a parenting role with their kids مبزحت غزي ابزي permissive نبلو زلنا ابزي حراي زبل ولاد عينت ولادي كم عركي وي محزامبر ناي ولادي حلافنت اي وسدني وي كمو اكت اي غبرونيوم they prefer to avoid conflict on often grant to their children's please at their first sign of distress كل ግዜ ድማ ነቶም ቆልዑ ምስኦም ዝኾነ ይኹን ምክርኻርን ባእስን አይደልዩን ዝኾነ ነገር ምስ ሓተትዎም ድማ ቀልጢፎም ሕራይሎም እሺ ኢሎም ድላት ንግበር ዝኾነ ምስሓብ ክፍጠር አይደልዩን these parents mostly allow their kids to do what they want and offer limited guidance or direction ስለዚ ነቶም ቆልዑ ድሌቶም ንክገብሩ ናብ ዝደልይዎ ንክኸዱ ሕራይ ይብልዎም ብዙሕ ግዜ ድማ ምስኦም አይጨቃጨቁን እዮም ናበይ ክኸዱሎም እንታይ ገብርሎም ሕግታት እውን አየውፁን እዮም ኢልና ማለት ስለዚ እሺ በሃልቲ ወለዲ ቀዳማይ ካቴጎሪ እዮም number 2 the authoritative parent ድማ ክንሪኢና ሕጂ authoritative parent ወይ ድማ ስርዑነት ዝሰርዕ አቦ ወላዲ ክንብሎ ንኽእል ኢና እንታይ ይኸብም ብምንታይ ቤናይ ክንፈልጦ ንኽእል ነፍስና ከመይ ጌርና ክንፈትሻ ንኽእል ቁፅሪ 1 highly responsive and demanding yes ነቶም ቆልዑ እንታይ ክገብሩ ከም ዘለዎም ጠለባት ኣለዎም ትፅቢታት ዘለዎ ወላዲ ከምኡ ድማ ዝኾነ ከጋጥም ከሎኻ ቀልጢፍ ሪስፖንስ ዝህብ ዝኾነ ሕማቕን ፅቡቕን ከጋጥም ከሎ ሪስፖንስ ወይ ግብረ መልሲ ክህብ ዝኽእል ወላዲ ማለት እዩ ቁጥሪ 2 set clear rules and expectations for their kids while practicing flexibility and understanding ኩሉ ግዜ ድማ ንጹር ዝኾነ ሕግታትን ትፅቢታትን ይገብሩሎም ነቶም ቆልዑ ኩሉ ግዜ ነቶም ደቆም ንጹር ዝኾነ ሕግታት ክኽተልዎ ዘለዉ ሕግታት ከምኡውን ትፅቢታት እንታይ ክገብሩ ከም ዘለዎም ትፅቢታት ይገብሩሎም ጎኑ ድማ they practice flexibility and understanding ሕግታቶም ግን ከም ሕግ ከምዚ ኣምላኽ ዝሰርዑ ሕግ ዘይኮነስ flexibility ኣለዎ ስለዚ እንታይ ማለት እዩ ከከም ኩነታቱ ምትዕፅፃፍ ናይ ሕግታት ኣሎ ከምኡ ድማ ከም ገለ ዝኾነ እንተጋጢሙ ድማ ናይ ምርድዳእ መንፈስ ዘለዎም ወለዲ እዚያ ተሕጊ ግበራይ ትግበራ ዘይኮነ ምርድዳእን ምትዕፅፃፍን ዘለዎም ወለዲ እውን ንዛረብ ዘለና number 3 they listen and take into consideration their kids thoughts feelings and opinions ኩሉ ግዜ ድማ ናይ ደቆም ናይ ውላዶም ኣብ መጀመርያ ነትናቶም ኣተሓሳስባ ወይ ከሓሳባቶም ኣብ ግምት ይእትዎ ስምዒቶም ኣብ ግምት ይእትዎ ርእይቶታት ናቶም እውን ኣብ ግምት ዝእትውን ክርድኡ ዝፅዕሩን ወለዲ ንብላ ኣለና number 4 follow consequences to occur ኩሉ ግዜ ድማ ዝኾነ ነገር ኣቀዲምካ ኣመና ምፍራሕ ዘይኮነ በቲ ግብረ መልሲ ወይ በቲ ዝወፀ ውፅኢት ገይሮም ክምህርዎም ይፍትኑ ንኣብነት ኣየፅንዕን ኢሉ ኣብ ትምህርቲ እንተኣብይቱ ቆልዓ ብዙሕ ኣይበኣስዎን እዮም ኣብ ፈተና ሕማቕ ነጥቢ ምስ ኣምፅአ ሽዑ ስለ ደየፅናዕኻ እዚ ውፅኢት ዝምፂኻ ስለዚ ሕጂ ምህራምን ምቕጥቃጥ እንደይኮነ ኔክስት ከምዚ ውፅኢት ከይተምፅእ ከተፅንዕ ኣለካ ብምባል ካብቲ ውጥቀቶምን ካብቲ ዘጋጠመን ንክመሃሩ ይደፋፍእዎም ማለት እዩ ስለዚ ክንሪኢ ናብ ካልእ ብኸመይ ከም ዝረአ ኩሉ ግዜ ሓደ ሕማቕ ውፅኢት ምስ መፀ ብኡ ጌርካ ምድሃልን ምህራምን ዘይኮነ ክትምህሮም ኣለካ ተበጊስካ ንሓዋሩ ክዕርይዎ ውፅኢት ኣምፅኦሞ ዘሎ ካበይ ዝመፀ ምዃኑ ተማሂሮም ድማ ንዑ ክዕርዩ ምትብባዕ ማለት ካብ ጌጎም ንክመሃሩ ክትሕግዞም ከለኻ they are nurturing and supportive እዚኦም ወለዲ እዚኦም ነቲ ቆልዓ
ሓገስትን ከምኡውን ደገፍትን እዮም ጽቡቅ ገይሮም ደጊፎም ክዕብዩ ዝኽእሉ እዮም they guide kids through open and honest discussions to teach values and reasoning ኩሉ ግዜ ድማ ክፉት ዝኾነ ንጹር ዝኾነ መምርሕን ክፉት ዝኾነ ኣብ ቅኑዕ ዝኾነ ዲስካሽን ወይ ከዓ ምርድዳእ ምስቶም ደቆም ኣለዎም ኩሉ ግዜ ድማ ክብርታት ናይ ደቂ ሰባት ጽቡቅ ክብርታት ይምህርዎም ዝኾነ ነገር ድማ ምኽንያት ሓደ ነገር ተጋጢሙ ስለምንታይ ከምኡ ጌርካ ወይ ከዓ እዛ ኣይትገብሮን ኢኻ ምኽንያቱ ከምዝን ስለ ዝኾነ ስለዚ ናይ ምኽንያት ናይ ምሃብ ገይሮም እውን ከረድኡ ዝኽእሉ ኢና ንዛረብ ዘለና ማለት እዩ the kids tend to be self-disciplined and can think for themselves ቶም ብከምዚ ዝዓብዩ ቆልዑ ኩሉ ግዜ ዲስፕሊን ወይ ከዓ ነፍሰ ግትኣት ዘለዎም ሰልፍ ዲስፕሊን ዘለዎም ንነፍሶም ድማ ክሓስቡ ዝኽእሉ ንዓዖም ዝኸውን ክብር ናይ ነፍሶም ዝፈልጡ ንነፍሶም ክሓስቡላ ዝኽእሉ መንገዶም ባዕሎም ክሓስቡ ዝኽእሉ ዓይነት ቆልዑ ናይ ምዃን ተኽእሎ ኣለዎም ኩሉ እዚ ነገር እዚ ተኽእሎታት እዩ ዘለዎ እምበር ሚእቲ ከዓ ሚእቲ እዚኣ እንተ ጌርካ እዚኣ ክትረክብ ኢኻ ኣይኮነን ከም ናይ ማሽን ኣይኮነን ምክንያቱ ክንሪኦ ኢና ፅኒሕና ኣብ ኩሉ ሕማቕን ፅቡቕን ከጋጥም ይኽእል እዩ ስለዚ ክልተ ሪኢና ኣለና let's go to the third ቁጥሪ 3 the neglectful parent ተኣዝዩ ዘጓኒ ወይ ከዓ ንውሉዱ ዝረስዐ ክንብላ ንኽእል ኢና neglect ወይ ከዓ ሸለል ዝብል ሸለልተኛ ክንብሎ ንኽእል ዝረስዐ ዘይኮነ ሸለልተኛ ወላዲ እዚ እሺ ባህላዊ ኢና ነርና እቲ ቁጥሪ 3 ከዓ ሸለልተኛ common traits ብኸመይ ንፈልጦ low responsiveness low demandiness so ዝኾነ ጠለባት ኣይገብሩን እዮም ካብቲ ቆልዓ ክገብርዎ ዘለዉ ትፅቢታትን ጠለባትን የብሎምን ዝኾነ ምስ ኣጋጠመ ድማ ግብረ መልሲ ኣይህቡን እዮም ዝሑል ዝኾነ ግብረ መልሲ እዮም ዝህቡ ኣብ እዋኑ ዘድሊ ግብረ መልሲ ኣይወሃብን እዩ let their kids mostly look after themselves as they are indifferent to their needs or overwhelmed with other things ነቶም ደቆም ድማ ሂወቶም ባዕሎም ክመርሑ ትምህርቶም ገለመለ ኩሉ ባዕሎም ንክገብሩ ዝገደፍዎም እዮም ስለምንታይ በታ ሓደ እንታይ ከም ዝገብሩ ኣይርድኦምን እንታይ ከም ዝደልዩ ናበይ ይኸዱን ትምህርትን ኩሉ ትጉዕዞናቶምን ስለዘይርድኦምን ከምኡውን ኣብ ሂወቶም ካብቲ ናይ ውላዶም ንላዕሊ ቢዚ ዝገብሮም ክህሉ ስለ ዝኽእል ስለዚ ብቕልል ዝበለ ካብ ስደት ምስ መፅእ ሓደ ብዙሕ ወለዲ እቲ ትምህርቲ ናይ ደቆም ስለዘይርድኦም በቃ መግቢ ሂብካ ክዳን ከዲንካ ኪድ ንትምህርቲ ትብሎ እንታይ ይገብር ኣሎ ቤት ትምህርቲ ኣይትፈልጥን ኢኻ ካብ ትምህርቲ መፅእ ክዳኑ ትሪኦ ገለመለ ተብልዖ ተስትዮ ተደቅሶ ተሓፅቦ that's it ናቱ ካልእ ኣብ ቤት ትምህርቲ እንታይ ኣጋጥሞ ከመይ ይኸይድ ኣሎ just ኣይትፈልጦን ኢኻ በቲ ካልእ ድማ እዚ ወላ ክትፈልጦ ዝግባእካ ተኾነ ኣብቲ ሓዳርካ ፅቡቕ ስለዘየላ ታደ ንኣብነት ብዛዕባ እቲ ወዲ ጥራይ ተሓስብ ከምዚ ገይሩኒ ከምዚ ኮይነ ጠቕላላ ናይቶም ቆልዑ ረሲዓታ እያ ብዛዕባ ኣይትሓስብን እያ ኩሉ እቲ ተሓስቦ ብዛዕባ እቲ ወዲ ወይ ድማ ስድራ ኣፍሪቃ ዘለዉ ድዮም ገለመለ ቤተሰባ ንዖም ከመይ ገይረ ሕግዝ እምበር እዞም ኣብ ዘለዉ ተረሲዖም ኣሎ ሸለልተኛ ወላዲ ከምዚ ማለት እዩ ከም ኣብነት ክንሪኦ እንተኮይንና offer little natural guidance and attention ከምኡውን መምርሕናቶም ፀቢብ መምርሓ ይቡን እዮም ከምኡውን ነቶም ቆልዑ attention ኣቓልቦ እውን ኣይህብዎምን እዮም እኹል ኣቓልቦ ነቶም ቆልዑ እውን ዘይምሃብ ኣብዚ ሕጂ ሓደ ብፍላይ ደቂ ኣንስትዮ እንተሪእና ወዲ ተባዕታይ እንተኮይኑ ደገደገ ጥራይ ዝኸይድና ንዛረብ ዘለና ብዛዕባ ደቁ ዘይፈልጥ ንሳቱ ገብሮ ትኾን ኢሉ ነታ ሰበይቲ ወይ ነታ ጓል ገዲፉ ብፍፁም ብዛዕቦም ሓንቲ ግዜ ሓንቲ ደቂቕ ጥራይ ዝረኽቦም ወዲና ንርኢ ዘለና ኣብ ደቂ ኣንስትዮ እንተኮይኑ ግን ኣብ ወረን ኣብ ካልእን ዓጀውጆ ትብል ብዛዕባ ደቃ ግን ዘይትግደስ ክትከውን ትኽእል እዚኣ so often struggles with their own self-esteem and have hard time forming a close relationship ከምኡውን ብዛዕባ ደረጃ ትምህርቶም ይኹም ብዛዕባ ኮንፊደንሶም ብዛዕባ ፍልጦም ንባዕሎም ርእሰ ምትእማን ዘይብሎም ሰባት ወለዲ ክኾኑ ከሎ ኣብ ትምህርቲ ሕማቕ እየ ነይረ ዝኾነ ይርዳኣንን እዩ ንቅድሚት ክኸይድ ኣይክእልን እየ ዝብል ሓሳባት ዘለዎ ወላዲ ናብቶም ቆልዑ ክሕግዝ ኣይክእልን እዩ ምክንያቱ ኣይክእልን ኢሉ ስለዝኣምን ክሕግዞም ኣይክእልን ኣነ ዓቕሚ የብለይን ኢሉ ስለዝኣምን ንክሕግዝ ከሎ ግና ኣይብገስን እዩ ተበግሶውን ኣይወስድን እዩ ስለዚ ንባዕሎም ፀገም ስለ ዘለዎም ነቶም ቆልዑ ክሕግዝዎም ወይ ክፈልጥዎም ኢልካ ምፅዓር ኣይገብሩን እዮም እዚኦም neglectful or uninvolved parents have limited engagement with their kids and rarely implement rules ስለዚ ምስ ደቆም ፅቡቕ ዝኾነ ዝምድና ክፈጥሩ ኣይክእሉን እዮም መብዛሕትኡ ግዜ that's why ምስኦም ፀወታ ይኹን ምስኦም ዕላል ምስኦም ርክቦም ኣዝዩ ዝሑል እዩ እሶምሲ ጥቡቕ ዝኾነ ዝምድና የብለውን ብሓደ እዮም ዘለዉ ዳ እምበር ነንበይኖም ዓለም እዩ ዘለዎም ክንብል ንኽእል ኢና ከምኡውን ሕግታት ኣይገብሩን እዮም ምክንያቱ ትወዶም እንታይ ደሊ ታጓሎም እንታይ ደሊ ፅቡቕ ገይሮም ስለዘይፈልጡ ሕጊ እውን የብሎምን
ምናልባት ሓደ ነገራት ክልዎም ክእል ዝቅሰሉ ዝንሳሉ ብሓፈሻ ግን ዝኾነ ሕግታቱን ኣይገብሩን እዮም they can also be seen as cold and uncaring ዝሑላትን ዘይተገደስትን ወለዲ እውን ክመስሉ ክእሉ እዮም ግን ኩሉ ግዜ ብዕላማ ኣይኮኑን ከምኡ ዝኾኑ ብዘይፍላጥ ዝኾንዎ እውን ስለ ዘለዎ they often struggle ናይ ባዕሎም ፀገማትን ሽግራትን ስለ ዘለዎም ሓንጎሎም ቢዚ ዝገበሮም ካልእ ፀገም ስለ ዘለዎም ከይተረድኦም ወለዲ ናብዚ ክኸዱ ክእሉ እዮም ንኣብነት ወድን ጓልን ኣብ ሓዳር ነይሮም ዝተፈላለዩ እታ ጓል ኣመና ብዛዕባ እቲ ወዲ ክትሓስብ ነቶም ቆልዑ ክትርስዖም ትኽእል ምስ ግዜ ድማ ካብኦም ኣዝያ ስለ ዝተኣለየት ናይ ትምህርቶም ኩሉ ፋሕፋሕ ስለዘይትኽእሎ ጠቕላላ ባዕሎም ንክኸዱ ክትገብሮም ትኽእል እያ ስለዚ ጥዕቲ ዝነበረት እውን ናብዚ ክትወድቕ ትኽእል እያ ከይተረዳኣ እዚኣ ኣብ ግምት ምግባር ኣብ ሕብረተሰብና ብዙሕ ግዜ ትርአ ነገር ኮይና ትስምዓኒ እዚኣ neglectful parent ብዝተፈላለየ ምክንያት ትመፅእ እያ እዚኣ እውን ናይ መወዳእታ the authoritarian parent ዝኻቲ ኣነ ዝበልክዎ እዩ ዝኸውን ኣነ ኣቦ ኣነ ኣዴ ኣነ ወላዲ ናተይ ሕጊ ዝኸውን ዝብል ዓይነት ወላዲ እዚኣ እውን ኣባና ብዙሕ ትርአ ነገር እያ ውራይለ ተንቀንዲ ዝረኣያ ብድሕሪት ገይረን ዘለኹ ቁሩብ ቅድም ፅቡቅ ክንመሃር ስለ ዘለኹ common traits highly demanding but low responsiveness ኩሉ ግዜ ዝግበር ኢሉ መዓት ጠለባት ዘለዎ ወላዲ እንተኾነ ግን ነቶም ቆልዑ ጠለባቶ ወይ ዝኾነ ነገር ከጋጥሞም ከሎ ግብረ መልሲ ዘይህብ ከምቲ ዝድለ ኣብቲ ግብረ መልሲ ዘይዋሳእ enforce strict rules with little consideration for their children's feelings or socio-emotional and behavioral needs ኩሉ ግዜ ሕግታት ወይ ከዓ ብርቱዕ ሕግታት ነቶም ቆልዑ ይገብሩ ፀገም የብሎምን እቲ ቆልዓ እንታይ ይስምዖ ኣብ ስምዒታቱ ኣብቲ ባህሊ ምስቶም ካልኦት ክሳተፍ ከሎ ኣብቲ ምስ መሓዙት እንታይ የጋጥሞ ከምኡውን ኣብ ባህርናቱ ክዓቢ ከሎ እንታይ ኣሎ ነዚ ግምታት ኣይቦን እዮም መብዛሕትኡ ግዜ እቲ ሕግናቶም ከዓ ስለምንታይ እየ ነዚ ክገብር ተኢሎም እቶም ቆልዑ ኣነ ስለ ዝበልኩኻ ኣነ ቦኻየ ኣነ ዴኻየ ኣነ ዝበልክዎ እዩ ዝኸውን እያ እታ ምኽኒት ናቶም ኣይርድእዎን እዮም ስለምንታይ ከምዚ ክገብሩ ከም ዘለዎም ናይ ምርዳእ መንፈስ የለን ኣነ ወላድየ ኣነ ዝበልክዎ እዩ ዝኸውን ዓይነት ማለት እዩ አውቶሪታሪያን ማለት ዲክቴተር ማለት እዩ በቃ ኣነ ዝበልክዎ እዩ ዝኸውን ባህሊ ዓይነት ወላዲ ኢና ንብል ዘለና often says because I said so if the kids question the reasons እዚ ነቲ ንሳቶም ዝሃብዎ ሕጊ ቶም ቆልዑ ስለምንታይ ከም ገብር ቆልዓ ኩሉ ግዜ ኣመና ተፍርሆ እንተደይ ኮንካ ስለምንታይ ገብሮ ይኽብለካ ምኽንያቱ ክትባ ክትክእል ኣለካ እዚኦም ወለዲ እዚኦም ምኽንያቱ ኣይብሉን እዮም ኢለካ ኮየ ግበሮ ያ እዚኣ ኣብ ዓድና ኩሉ ዳርጋ ዝበዝሕ ወላዲ ብጀካ ሒደት ኦቶሪታሪያን ወለድና ግበሮ ይትግበሮ ስለምንታይ ከማና ንሓትትና ካብ ምሕር ከምኡ ስለዘይግባአና ዝበሉ ወይ ካትገብር ሕማ ወላ ተጋጊዮም ከሎ so it happens number 4 communication is mostly one way from parent to child ኩሉ ግዜ communication ወይ ካት ሓበሬታ ድማ ካብ ኣቦና ወላድ ናብ ውሉድ እምበር እቲ ውሉድ ዝኾነ ይኹን ግብረ መልሲ ክባይ ፅበና ከምዚያ ግበር ተወዲያላ ስኻ ጥራይ ወላዲ ጥራይ ይህብቲ ዳይሬክሽን ወይ ካት ሓበሬታ ወይ መምርሒ እቲ ብታሕቲ ዘሎ ግን ግብረ መልሲ ተረዲኡ ወዲያ ይተረድውን ስለምንታይ ገለ ኣገዳሲ ይኮን ስለዚ ሓደ መንገዲ ዝሓዘ communication እዩ ዘሎ This rigid parenting style uses stern discipline. So እዚ ዓይነት ባህሪ እዚ ዲስፕሊን ማለት ብምቕጥቃጥን ብምፍራህን ከመፅእ ዘለዎ ብኻኑ እዩ ዝኣምን often justified as tough love ከምኡውን ብሰጥ ዝበለ እንተዓብዮም ፍቕሪ ብኸመይ ዝሰርፅ ዝብል ርድኢት እውን ኣለዎም ወላድሲ ተፈራሒ ብምዃኑ ዝፍቀር ዝብል ርድኢት ኣለዎም In an attempt to be full control, they often talk to their children without wanting input or feedback. ኩሉ ግዜ ድማ ክዛረቡ ከሎ መልሲ ካብቶም ቆልዑ ይፅበይን እዮም ኩሉ ሕርቃኖም ዲ ወላ ገለመልዮም ኩሉ ተዛሪቦም ዝኾነ ተቆልዓ ብሕም ከይበለ ይወፁ እዚ ሕጂ ኣብ መብዛሕትኡ ወላዲ ወላ መምሃራና ሆም ነይሮም ስለዚ መብዛሕትኡ ግዜ ቀጥቂጦም ዘለይዎ ይገብሩ እምበር ናይቲ ተምሃራይ ግብረ መልሲ ኣይሰምዖን እዮም ኣያቕልበሉን እዮም ወታደራዊ ዓይነት ክትብሎ ትኽእሉ እዮም እዚ ኣብ ውትድርና ኮሚ ብሓደ መንገዲ ዝመፅእ ርእቶኻ እትሕተትንያ ብላዕሊ ዝመፀ ተቐቢልከ ምኻት ማለት እዩ እዚአን ኣርባዕተን ተሪኢኹመን ኩላተን ነናተን ነገራት ኣለዎ ካብዚኦም ኩላተን ዓይነይትያታ ዝበለፀት ሓንቲ ክትብል ኣይትኽእልና ምክንያቱ ደቅኻ ኣብ ከመይ ደረጃ ኣለዉ እትዮም ገና ሕጂ ዘይወለድኩም ዘለኹም ብሕጂ ክትወልዱ ዝደልዩ ዘለኹም እዛ ቪድዮ እዚኣ extremely important እያ ንኣኹም I would say ቁፅሪ 2 is very important authoritative parent ነቶም ቆልዑ ሕግታት ዘውፅእ ትፅቢታት ዝገብር ተሳትፎ ዘሎ ወላዲ ግን ናፅነትን ርእቶን ስምዒታትን ናይቶም ቆልዑ ድማ ኣብ ግምት ዝእቱ ስለዚ ኣብዚ ኣይና ንዛረብ ዘለና እዚኣ ተመራፂት ክትከውን ትኽእል እያ ድሮ ወሊድካ እንተለኻ ግን ጥሪ ኢልካ ሕጂ ናብዚኣ ምፅእ ክትብል የብልካ ምክንያቱ እቶም ደቂ ካበይ ደረጃ ኣሎ
فليتك حيلك جنا وجزك خد كيت كتكلالك جل نجاراتك أبنت كسر ربعته كل نجار بهنز بالكتب اللي انتلقى سمعتاتهم أبقى متكتتون أبقى تر خلي تخت متسخت كلالك أبقى تر سلسة تلقى برجس كتريت كلالك قربت لي تساتفون حقتها كتوصل كلالك كمون إيش بحال ولاد تخين كهم كتر هذا اللبزي السوين كن كيروحن كلالنا ذا فيديوز يا بليز ناب كل سب كتبزح جبروا because it's so important up here what ناي هيز أونتي بفلا معبل العالم ولا بعدنا this is very important أنا هنا دعبنا له تمام بناتي مزلون فلتينا بيتمرت مسكت كاتهرم نسدرها خيط كات نجرنا مهنياتو مهرمتون سلازم أسأكاو سلمنتاي له أنتهي قات إمكاز بحال نجر عين برا so أبجزاو تخانت تبعيسكا كومو نسدرها خخ نجر يدلني مهنياتو تقدمت أدخاوي سدرها زجورنا أخايم دهارو من جمرة صبغيو أمسك مزجراب تب فقر زنبرام كخميني رجم بحفجة تقال عسمعيتها تصدق سيدها سأجمع تاي فلتني so كل جزء تقال كنسمعون كنردون كم تنحنا زبلنا يا أخي قبرنا ندل نحنا دما كنردون كنسعر علنا مسؤوم كنساتف علنا كنعللهم كنكلالنا كل جزء دما كابجيجاتهم نخمهارو كي جاجي يكونن educational system زوج أب ملا علم زولة تمرت انتهيز قبر جيجان تجارك إكس نهبي زغط سازي مجمرة تتسنى دعريا فتنات مت هيوت دونكم يكونتن بنت أريا سر هيوت تجاجي كأوت مهار ስለዚህ ከምቲ ፈተና ይኮነን ህይወት ተተቀሪብ ከምቲ ካጽበ ከተምጽ መቅራብ አይደልን ይብል ያለኹን ሰብ ካገይጉ ክመሃር ከም ዝኽእል ክትነግሮም ክላለካ ሶ ሓደ ነገር ተነጊርካ እንተወዲቆም ቡክ ተሃርሞም ክትቀጽዑን ዘይኮነ ዘለካ ረ ወይ ራእይ እንታይ ያጋጥም ኣሎ ስለዚህ ኣነ ሕጂ ምስ ደቀይ ዝጥቀመል ሓደ ጽቡቕ ነጥብ ተምጽዮም ኣነ ንፍዕ ክብሉ ይጀምሩ እንታይ ይብሎም ንፍዕ ወይ ሕማቕ ስለ ዝኾንካ ይኮንካ ተቀሪብካ ስለ ዝኸትካ ጽቡቕ ነጥብ ምጽኢኻ ሕማቕ ነጥብ ተምጽኢኻ ኣነ ሕማቕ ክብል አይደለኒ ኖ ሕማቕ ይኮንካ ስለ ዘይተዳለኻ زعكل مدلوا سلازي قبركا حماغنا بمصيخا زياده تزبل كل غزي اتكونتا ابناتهم حيل زمركوس مخانو حيلتهم حيلها تفطراو ديكونس زغبروا مدلاوات نتوصيتهم عبصلوا خمزلو كتفلط مخال we had كم كتلو تخلي هذا فيديو again this is one of the most powerful message or تمهرتي I wish I had these things when I was younger مجمرة أسراتات كلغو مجمرة ولاد كون كلغو I never knew those things كنا من هاي درجات تمرت توسخ سلا دفلت يعني ولا ديجري أبرز ديجري وسق بزعبة ولادي كون كان ولاد مخانة كون كانت مهار دلخ بزعبة كلا عودي ولا جينيوس كون تخليها بات ولاد نفسه ولاد مخان نفسه زخ على فلتات تمكرون رديتن زلية سلا زخانة تمكرون زلية سلا زخانة نزل نجار فليتنا أبي لنا بزي قدس هي وتنا زأكل تعرّات نخنجبر سقم تنوصل تمزع عينة فيديوهات كجبر كفتني if you really like it comment لايك يبكم اب كومنت نقروني كم زعين فيديو مور كم زاد ليكم زحقزكم تخوينو حبروني كم وترو متابع قالاتكم توساخي تمكروناتكم حساباتكم اب كومنت سكشن قدفو نخالوت جحات نزل فيديو زريو كومنتون سلو زنببو بسترفي اب كال سراح اب حاسير جزي كساب من رغب دحنكون بلكم سسنايو تشاو